ቀዳመይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 6 ቁጽሪ 1። እቶም ኣብ ትሕቲ ኣርዑት ዘለዉ ኵሎም ባሮት ከኣ ስም ኣምላኽን እቲ ምህሮን ምእንቲ ከይጽረፍሲ፣ ነቶም ጐይተቶም ክብረት ዘበለ ከም ዝግብኦም ይቝጸርዎም። እቶም ኣመንቲ ጐይቶት ዘለውዎም ድማ ኣሕዋቶም ብምዃኖም ኣይንዓቕዎም። እቶም በቲ ጽቡቕ ዕዮኦም ዝጥቀሙ ዘለዉ ኣመንትን ፍቑራትን ብምዃኖም እባ ደኣ ኣብዚሖም ይገዝእዎም። እዚ ነገርዚ መሃርን መዓድን። ፍቕሪ ገንዘብ። ቁጽሪ 3። ሓደ እኳ ካልእ ምህሮ እንተመሃረ፣ በቲ ጥዑይ ቃል ጐይታና የሱስ ክርስቶስን በቲ ኣምልኾ ዘለዎ ምህሮን እንተ ዘይተታሕዘ፣ ንሱ ብክትዕን ብዘባእስ ዘረባን ሓሚሙ እዩ እምበር፣ ሓንቲ እኳ ዘይፈልጥ ንፉሕ እዩ። ካብዚ እዩ ቅንኢ፣ ባእሲ፣ ጸርፊ፣ ሕሱም ጥርጥር ናይቶም ሓሳቦም ዝጠፍአን ሓቂ ዝሰኣኑን ሰባት ብርቱዕ ጽልኢ ዝመጽእ። ካብ ከምዚኣቶም ዝመሰሉ ርሓቕ። እዚኣቶም ኣምልኾስ መጋብሮ ረብሓ ከም ዝኾኑ እዩ ዝመስሎም። ግናኸ ኣምልኾ ምስ ይኣኽለኒ ምባል ዓብዪ ረብሓ እዩ። ማለት ናብ ዓለም ሓንቲ እኳ ኣየምጻናን፣ እሞ ሓንቲ ክንወስድ ኣይከኣለናን እዩ። ቀለብናን ክዳንናን እንተ ኣሎናስ ንሱ ይኣኽለና። እቶም ክህብትሙ ዝደልዩ ግና ኣብ ፈተናን መፈንጥራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነት ጉድኣትን ትምኒትን እዮም ዝወድቁ። እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ፣ ገሊኦም ንእኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ጳውሎስ ንጢሞቴዎስ ትእዛዝን ምዕዶን ከም ዝሃቦ። ቁጽሪ 11። ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ስዓብ። ጽቡቕ ገድሊ እምነት ተጋደል። ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ክሳዕ ምግላጽ ጐይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽ፣ ኣብ ቅድሚ እቲ ኣብ ጴንጦስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስን እእዝዘካ ኣለኹ። ብግዜያቱ ዝገልጾ እቲ ብጹእ በይኑ ከኣ ስልጣን ዘለዎ ንጉስ ነገስታት፣ ጐይታ ጐይቶት እውን፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክርእዮ እውን ዘይክእል፣ ኣብ ዘይቅረብ ብርሃን ዝነብር፣ ንእኡ ክብርን ናይ ዘለኣለም ስልጣንን ይኹን፣ ይኹን። ኣሜን። ቁጽሪ 17። ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ፣ በቲ ክንሕጐስ ኢሉ ኩሉ ብልግሲ ዝሃበና ኣምላኽ እምበር፣ በዚ ሓላፊ ሃብቲ ከይእመኑ ኣዝዞም። ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳትን መማቕልትን ክኾኑ፣ ናይ ሓቂ ህይወት ምእንቲ ክረኽቡስ፣ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ ኣዝዞም። ቁጽሪ 20ን 21። ኣታ ጢሞቴዎስ፣ ካብቲ ገሊኦም ተኣሚኖምዎ ካብ እምነት ዘንቢሎም ዘሎ ብሓሶትሲ ፍልጠት ተባሂሉ ዘሎ ርኹስ ሃተውተውን ክትዕን ርሓቕ። ነቲ ሕድሪ እተዋህበካ ሓልዎ። ጸጋ ምሳኻ ይኹን። ኣሜን።